በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ ዝዕለት መጽሐፍ ከም ዝሕብረና በዝዕለት ቅዱስ ቆጵሪያኖስን ቅድስት ዮስቴና ድንግልን ሰማዕትነት ዝተቐበሉሉ ዕለት እዩ። ቅዱስ ቆጵሪያኖስ ኣቐዲሙ ጠንቋልን ካሓድን ርእሲ ኩሎም ጠንቈልትን ነበረ። ካብ ብዝሒ ተምካሕቶ ዝተለዓለ ድማ ብናይ ጥንቈላ ስራሕ ካብኡ ዝበለፅ እንተረኺቡ ርእዩ ክምሃር፣ ካብኡ ዝበለፅ እንተዘየለ ግና ኣብ ልዕሊኦም ክምካሕ ናብ ኣንጾኪያ ከደ። ኣብ ኣንጾኪያ ምስ በጽሐ ድማ ስሙ ተወርየ። ሓደ ወዲ ካብቶም ዓበይቲ ናይ ተዓዲ ዝኾኑ መንእሰይ ድማ ንሓንቲ ጽብቕቲ ድንግል ጓል ፈተዋ። ናብ ቤተ ክርስቲያን ክትከይድ ከላ ክርእያ ከሎ ድማ ብፍቕራ ልቡ ከም ሓዊ ነድድ ነበረ። ብገንዘብ ኮነ ብምፍርራሕ ወይ ብናይ ጥንቈላ ስራሕ ብዝኾነ ክረኽባ ኣይከኣለን። ቆጵርያኖስ ካብ ኩሎም እቶም ጠንቈልቲ ከም ዝዓቢ ዜንኡ ምስ ተሰምዐ እቲ መንእሰይ ናብኡ ብምኻድ ኩሉ ኣብ ልቡ ዘሎ ሓዘን ከምኡውን ንዮስቴና ድንግል ከም ዝፈትዋ ኮይኑ ግን ክረኽባ ከም ዘይከኣለ ምስ ነገሮ፣ ቆጵርያኖስ ኣይትሕዘን፣ ኣነ ኩሉ ናይ ልብኻ ድሌት ክፍጽመልካ እየ በሎ። ብድሕሪዚ ናብታ ድንግል ሓይሊ ኣጋንንቲ ልኢኹ ብስራይ ናብኡ ከም ጽእዋ ኣዘዞም። እቶም ኣጋንንቲ ድማ ብጸሎታ ይቃጸሉ ስለ ዝነበሩ ሒዞማ ክመጹ ኣይከኣሉን። ንብዙሕ ግዜ ድማ ከም ጽእዋ ለኣኾም፣ ግና ከም ጽእዋ ኣይተኻእሎምን። ብድሕሪዚ ቆጵርያኖስ ንዅሎም እቶም ኣጋንንቲ ጸዊዑ ንዮስቴና ድንግል ናባይ እንተዚያ ምጺኡኹማ ኣነ ኸባኹም ክፍለ ክርስቲያን እውን ክኸውን እየ በሎም። እቲ ናይ ሰይጣውን ተሓለቓ ድማ ሓደ ሰይጣን ልክዕ ከም ዮስቴና ተመሲሉ ንቆጵርያኖስ ከም ዝረኣዮ ገበረ። እቲ ዝተለኣኸ ሰይጣን ድማ ከም ተሓለቑኡ ዝበሎ ገይሩ ተዳለወ። ብድሕሪዚ እቲ ሓለቓ ናይቶም ሰይጣውንቲ እንሆ እታ ምልክዕቲ ድንግል ናባኻ መጺኣ ኣላ ኢሉ ነገሮ። ቆጵርያኖስ ድማ ነዚ ምስ ረኣየ ኣዝዩ ብምሕጓስ ናይ ብሓቂ ዝመጸት መሲልዎ ክቕበላ ተንስአ። ነቲ ብኣምሳል ዮስቴና ዝመጸ ምትሃት ምስ ረኣዮ ድማ ኣቲ ጐይታ ኵለና ንስቲ ዝኾንኪ ዮስቴና እንቋዕ ብድሓን መጻኺ ይበላ። ስማ ምስ ጸውዐ ድማ እቲ ብኣምሳል ዮስቴና ዝመጸ ሰይጣን ልክዕ ከምቲ ክበኒኑ ተበተነ። ሽዑ ቆጵርያኖስ ኩሉ እቲ ዝሰርሖ ናይ ጥንቈላ ስራሕ ኮንቱን ጥቕሚ ከም ዘይብሉን ፈለጠ። መሊሱ ድማ ብልቡ ስማ ብምጽዋዕ ጥራይ ከምቲ ክበኒኖም ካብ ተበተኑስ ኣብ ቅድሚያ ኮይኖም ደኣ ከመይ ገይሮም ክስዕርዋ ይኽእሉ ኢሉ ሓሰበ። ከምዚ ምስ በለ ድማ ሓንቲ ከየትረፈ ኩሉ ናይ ጥንቈላ መጽሓፍቱ ብሓዊ ኣቃጸሎ። ብድሕሪዚ ናብ ናይ ኣንጾኪያ ሊቀ ጳጳሳት ብምኻድ ብናይ ክርስትና ጥምቀት ተጠመቐ። ናይ ምንኩስና ኣልባስ እውን ለበሰ። ድሕሪ ቕሩብ እዋን ድማ ናይ ዲቁና ማዕርግ ተቐበለ። መሊሱ ቕሩብ ብምጽናሕ እውን ማዕርገ ክህነት ተቐበለ። ብሰናይ ግብርን ብትምህርቲ ናይ ቤተ ክርስቲያንን ምስ ዓበየ ድማ ናይ ቅጥራግና እትበሃል ሃገር ብወገን ምዕራብ ኤጲስቆጶስ ኮይኑ ተሸመ። ንቅድስቲ ዮስቴና ድንግል ድማ ምስኡ ኣብ ልዕሊ ደብረ ደናግል እመ ምኔት ገይሩ ሸማ። ኣብ ሃገር ቅርጣግና ናይ ማሕበር ጉባኤ ኣብ ዝነበረሉ እዋን ድማ ቅዱስ ቆጵርያኖስ ሓደ ካብቶም ኣብቲ ጉባኤ ተኣኪቦም ዝነበሩ ኣቦታት ነበረ። ድሕሪ ብዙሕ ግዜ ድማ እቲ ኸሓደ ንጉስ ዳኬዎስ ብዛዕባኦም ሰምዐ። ናብኡ ኣምጺኡ ድማ ነቲ ናይ ምስጋና ንጉስ ዝኾነ ጐይታና ንመድሓንና ንኢየሱስ ክርስቶስ ክሒዶም ናብቶም ናቱ ኣማልኽቲ ክሰግዱ ኣዘዞም። ቃሉ ስለ ዘይሰምዑ ድማ ብዙሕ ስቅያትን መከራን በጽሖም።
بدحر زغلو زبات صحام سكي أدما نقدس كوبريانوس نقدس تيوسينا دنجلن مسؤوم نزنا ورسل السمن إسياتن رؤسهم بسيفي كم زمترو قبرة أمن قصة سمع أدما نايم سكرنتهم أخلي تقبلو نيجزيابير مسكانا يخون نعنا دما بسولوتو زوم كدساني محارنا سولوتو من برخوتو من نزل عالم مساناتخون آمين. بتوسخون زعلة زي مالت عسران حدا مسكرم نادينا كدس دنقل ماريام نايب عالم مذكر تاسلتخونة كلنا دك آدم قويتانا مدحنان يسوس كرسوس كاب أب مولادو كابتس ألعينا زخونة سيطان دحنتنا باعة أسل زخونة نساون من تناسل التلمنن ورحمت بعلة عسران حدا كساب مودات عالم نايم ذكرت أبا عالك نقبر يقبعنا نزاوي زاويتنا زخونة أديو زهبنا نيك زيابي هير مسكانا يخون بركة آدم ما مسانا نزل ألم ينبر آمين.